ሻሎም ቤተሰብ እግዚአብሔር አምላኽ كما يحضركم أنا هاكم سلاح الديني لو مدما ناي معلت قال دبل برنامجنا حبيرنا خنكافلينا نهيوت قال دما خنكافلينا لو من نكافلو قال بزمعلتي ابو عمركم كتسلاسلو توعلو قال كم زبلي ጸሎት ንምግባር ፈቃዱ የበርታዓካዩ ዝብልዩ ጸሎት ንምግባር ፈቃዱ የበርታዓካዩ ሪኢኹም አሕዋት ኣብ ጸሎት ዘሎ ኃይሊ ብትክክል እንተ ዘይተረድኢና ንጸሎት ዘለና ተገዳስነት ከዓቢ ኣይክእልን እዩ ንጸሎት ንህቦ ስፍራ ከዓቢ ኣይክእልን እዩ ንምንታይ ተተባሃለ ጸሎት ኣብ ህይወትና ዘለዎ ስራሕ ጸሎት ኣብ ህይወትና ዘምጽኦ ድማዕነት ጸሎት ኣብ ህይወትና ዝገብሮ ለውጢ ጸሎት ኣብ ህይወትና ዝፈጥሮም ነገራት እንተ ደኣ በሪሆምልና ሽዑዩ ኣብ ህይወትና ንጸሎት ስፍራ ክንቦ ቫልዩ ክንቦ ንጸሎት ዘለና ቫልዩ ከዓቢ ዝጅምር ስለዚ ጸሎት ካብቲ ዘዓበየ ታርጌቱ ንናይ እግዚአብሔር ፍቃድ ጥራሕ ከም እትነብር ንፍቃዱ ጥራሕ ከም እትስጉም ዘግብር ኃይሊ ኣብ ጸሎት ኣሎ ናይ ጸሎት ሰባት ንርእሶም ዘይኮነ ንሰብ ዘይኮነ only ንናይ እግዚአብሔር ፍቃድ ጥራሕ እዮም ዝነብሩ ንምንታይ ተተባሃለ ጸሎት ንፍቃዱ ዘንብር ከዓልነት ስለዘለዎ መጽሐፍ ቅዱስ ሉቃስ ምዕራፍ 22 ሉቃስ ምዕራፍ 22 ከምዚ ይብል ካብ ጥቕሲ 41 ካብ ጥቕሲ 39 የሬታ ወጪ ኸኣ ከምታ ልማዱ ሪኢኹም ከምታ ልማዱ ደጋጊሙ ዝገብሮ ነገር ስለ ዝኾነ እዩ ከምታ ልማዱ ናብ ደብረ ዘይቲ ከደ እቶም ደቀ መዛሙርቱን ሰዓቦ ኣብታ ስፍራ ምስ በጽሐ ኸኣ ናብ ፈተና ከይተኣትዉ ጸልዩ በሎም ንሱ ኸኣ ጋባታቶም ዳርባ እምኒ ዝኣክር ርሒቑ ተንበርኪኹ ኣቦይ ፈቓድካ እንተኾይኑ ነዛ ጽዋዕ እዚኣ ካባይ ሓልፋ ግናኸ ፈቓድካ እምበር ፈቓደይሲ ኣይኹን እንዳበለ ጸለየ ዘበርትዖ መልኣኽ ካብ ሰማይ ተረኣዮ ዘበርትዖ መልኣኽ ካብ ሰማይ ተረኣዮ ጎይታና ኢየሱስ ክርስቶስ ከም ልማዱ ኢሉ ነቲ ጽሑፍ ጀሚርዎ ምኽንያቱ ጎይታና ኢየሱስ ክርስቶስ ብተደጋጋሚ ናይ ጸሎት ልምድብቲ ስፍራ ነይርዎ እዩ ጎይታና ኢየሱስ ክርስቶስ ኣብ ህይወቱ ብተደጋጋሚ እንንብቦ እንዕዘቦ ናይ ጸሎት ሰብ ከም ዝነበረ እዩ ሓንሳብ ኣብ በረኻ ሓንሳብ ኣብ ጎቦ ሓንሳብ ኣብ ደብረ ዘይቲ ኣብ ጸሎት ታይም ክወስድ ከሎ ሳምታይምስ ድማ ምልእቲ ለይቲ ብጸሎት አንቀሓ ይብል ብጸሎት ክሓድር ከሎ ሓደ ጊዜ ድማ ንግሆ ተሲኡ ንጸሎት ወጋሕታ ሰዓት 3 ከባቢ ክኸይድ ከሎ ደቂ መዛሙርቱ ክስእንዎ ኣብ ናይ ጸሎት ስፍራ ክድሎ ከሎ ንሪኦ ንምንታይ ተተባሃለ ጎይታና ኢየሱስ ክርስቶስ ንፈቃድ አቦኡ እምበር ንፈቃድ ማንም ንኸይነብር ዝወሰነ ስለ ዝኾነ ንፈቃድ አቦኡ ጥራሕ ክነብር ዝመጸ ስለ ዝኾነ ንፈቃድ አቦኡ ጥራሕ ዘንብር ኃይሊ ድማ ኣብ ጸሎት ምህላው ስለ ዝፈልጥ ቀዳምነት ንጸሎት ኣብ ህይወቱ ይህቦ ነይሩ አስተውዕሉ ሕዋት እንተ ደኣ ጎይታና ኢየሱስ ክርስቶስ ጎይታ ኹንሱ ፈጣሪ ኹንሱ ሰብ ኮይኑ ናብ ምድሪ ምስ መጸ ኣብተን ዝተመላለሰለን ጉዕዞ ዕውት ጎደና ክኸይድ ከም ፈቃድ አቦኡ ጥራሕ ክነብር ጸሎት የድልዮ እንተ ደኣ ነይሩ ኮይኑ ክንደይ ደኣ እሞ ንዓይን ንዓኹምን ንፈቃዱ ጥራሕ ክንነብር ኣብ ፈቃዱ ጥራሕ ክንስጉም ኣብ ፈቃዱ ጥራሕ ክንርከብ ናይ ጸሎት ህይወት ከነብዝሕ ዘይግበአና ሪኢኹም ኣሕዋት ናይ ጸሎት ሰባት ንህይወቶም ኩሉ ጊዜ ካብ ኩሉ ፈቃድ ተዓልያ ኣብ ናይ ልዑል ፈቃድ ጥራሕ እዮም ዝረኽብዋ ናይ ጸሎት ሰባት ካብ ፈቃድ ኣምላኽ ክትዓልዮም ኣሸጋሪ እዩ ንምንታይ ተተባሃለ ናይ ጸሎት ሰባት ንፈቃድ ኣምላኽ ዘንብር ኃይሊ ኩሉ ጊዜ ስለ ዝቕበሉ ጎይታና ኢየሱስ ክርስቶስ ኣብ መስቀል ዋጋ ብዘለ ዓለም ክኸፍል ጽዋዕ ኩሉ ፍጥረት ክሰቲ ናይ እግዚአብሔር ፈቃድ እዩ ነይሩ ነዚ ናይ እግዚአብሔር ፈቃድ ንኸስምር ነዚ ናይ እግዚአብሔር ፈቃድ ንኽገብር ኣብታ ሰዓት እቲኣ ግን ጻዕርሞት ሒዝዎ ኣብ ከቢድ ሃዋህው ኣትይሉ ኣብ ዝነበረ ጊዜ ናይ መከራን ናይ ፈተናን ጊዜ ምምጽኡ ምስ ፈለጠ ነቲ ፈተና ንእግዚአብሔር ኣስሚሩ ክሓልፎ ስለ ዝወሰነ ነቲ ፈተና ንእግዚአብሔር ኣስሚሩ ክሕልፈሉ ናብ ዝኽእል ስፍራ ናብኡ ይኸይዱ ኢየሱስ ክርስቶስ ናይ መጨረሻ ናይ ፈተና ጊዜኡ ናይ መጨረሻ ናይ መከራ ጊዜኡ ምስ በጽሐት ናብ እንዳሻሂ ኮነን ከይዱ ናብ ጾታ ይኮነን ከይዱ ናብ ዕላል ይኮነን ከይዱ ኖ ናብ ናይ ጸሎት ስፍራ ይኸይዱ
ንሐዋርያ ድማ ከምትሱ ንፍቓድ ኣቦኡ ደው ኢሉ ዝሰዓረ እሶም ድማ ከምኡ ንፍቓድ ኣምላኽ ደው ንኽብሉ ኣብ ፈተና ከይተኣትዉ ጸልዩ ኢሎም እሶም ደቂሶም ንሱ ጸልዩ ልክዕ እቲ ጉዳይ ምስ ኣጋጠመ እቶም ዝደቆሱ ሃዲሞም እቲ ዝጸለየ ግን ብዓወት ወዲዎ ርኢኹም ኣሕዋት ናይ ጸሎት ሰባት በታ እኪት መዓልቲ ኣስሊጦም ደው ክብሉ ይከኣሎም እዩ ስለዚ ጎይታና ኢየሱስ ክርስቶስ ክጽሊ ከሎ ጽሑፍ ክዛረብ ከሎ ዘበርትዖ መልአኽ ተራእዮ ዘበርትዖ መልአኽ ተራእዮ ሓውይ ሓፍተይ ስለ ጉዳይኪ ስለ ነገራትካ ብግቡእ ከም ፍቓድ ኣምላኽ ክትወጾም ትደሊ እንተደኣ ኾንካ ኣብ ናይ ጸሎት ስፍራ ተረኸብ ኣብቲ ስፍራቲ ንጉዳይካ ከም ፍቓድ ኣምላኽ ክትከዶ ዘግብር ዘበርትዕ ሓይሊ ክረኽበካ እዩ ርኢኹም ኣብ ጸሎት ለውጥሎ ኣብ ጸሎት ንፍቓዱ ጥራሕ ዘንብር ከኣልነት ናይ እግዚኣብሔር ኣሎ ምኽንያቱ እቶም ንኣምላኽ ዝጽበዩ ንሶም ሓይሎም ይሕደስ በኽናፍ ንስሪ ይድይቡ ይጎይሞ ኣይሕልሉን ይኸድሞ ኣይደኽሙን ኢሉ ርኢኹም ኩሎም እቶም ኣብ ናይ ጸሎት ስፍራ ተረኺቦም ንጉዳዮም ዝኣትዉ ሓይሎም ሕዱስ እዩ ሓይሎም ምሉእ እዩ በኽናፍ ንስሪ እዮም ከዓ ንጉዳዮም ዝኣትውዎ እዚ ማለት ልዕሊ ኩሉ ንፋሳት እዮም ዝወፁ ብነገራት ኣይርከቡን እዮም ዳስዋይ ካብ ፍቓዱ ኣይወፁን እዮም ሎሚ ዘጋጥመካ ዘሎ ሎሚ ኣቅድሜኹ ዘሎ ኣቅድሜኻ ዘሎ ከም ፍቓዱ ኾንካ ደው ክትብል ትደሊ እንተደኣ ኾንካ ንፍቓዱ ጥራሕ ክትነብር ከኣልነት ትረኽበሉ ስፍራ ናይ ጸሎት ስፍራ እሞ ናብ ጸሎት ጉየ ኣብ ጸሎት እቶ ንኹሉ ነገራት ድማ ብፍቓዱ ጥራሕ ክትስጉም ክጅምር ኢኺ ኣብ ጸሎት ንፍቓድ ኣምላኽ ጥራሕ ዘንብር ከኣልነት ኣሎ ሻሎም